ካሳደ ነጋሲ ሰንጋል ሰሎሞን ፀሐዬ ወይቶ ማሰፋው መብራቱ ተክለ ሃይማኖት ወደ ወይኒ ይስሙን ዘርአይ ወደ ፈራዳይ ዶክተር ተወልደ ገብረ ኪዳን መምህር ሀብተአብ ጽጌ ወይዘሪት ያነት ኢላይ ሙሴ መኮንን ናይ መጸናለው ተስፋ ገበር ሕጅ መጸና ኮኑን ምሕረታም ነጋሽ ጮብዬ ስቡን ናይ መጸናለው ኃይለ ብርሃን ቁልቢ ተስፋይ ወልደ ሚካኤል ወኪል ዘካርያስ ማይኮ ይካአሉ ሀብቴ ነዝናይ ዝሓለፈ ዓርቢ ምሸት 26/12/25 ዕዱማት ዝመሰጠን ዝማረኸን መደብ ጽምብልን ምልላይን በኹሪ መጽሓፈይ ኣብ ኣስመራ ይራኸበና ናይ ኩላትኩም በብሞያኹም ዘበርክትኩምን ዝተዋሳእኩሞን ተዳማሚሩ ድሮ ሓድሽ ዓመት ጽባሕ ልደት ናይ ኤውሮጳውያን ኣማዕሪግኩሞ ንዕዱማት ከዓ ቤት መሳጥን ልዙብን መግለጺኹምን ወይ ከዓ መደረኹም መሳጢ ናይ ሰብዓታት ደርፍታት በዓል ሽገይ ሃቡኒ ካልኦትን ዕዱማት ከይጸገቡኹም መደብ ተወዲኡ ሓቂዶ ሓላ ሓሲብ ብጣዕሚ መሳጢ ነይሩ ብዙሓት ሰባት ብኣኻትኩም ከም ዝዛረቡ ጌርኩም ንዓይ ከዓ ኣማዕሪግኩምኒ የቐኒየለይ እናበልኩ ከምቲ ኣብ ሓጎሰይ ተሳቲፍኩም ዘበርከትኩሞ ኣብ ሓጎስኩም ክሳተፍ የብቃዓኒ ርሑስ በዓል ልደት 2026 ከዓ ዓመት ራህዋ ቅሳነት ሓጎስን ክኾነልኩም ይምነይ በዛ ኣጋጣሚ መንእሰይ ሲራክ ሃይለ ብርሃነ ቁልቢ ካብ ሃገር ስወደን ከተማ ስቶኮልም ንሃገረይን ስድራ ቤተይን ሓድሽ ዓመት ሰቦይ ክሕልፎ ኢሉ እንሆ መንጎና ኣሎ ዘላለሞ ዝኽርን ስዋ ፋሽ عالم بنبر مقال ومثالي حاتي أسكبانا نلبس ونبيني جيكا والكبانا نايمر يتفتني أمو وكتنا مشنا أشتح وطنا حيا وتدرانا بس كلهم لساني كبحمدنا بحمد يوم كل اسم كبحمد يدلي ويخسر ويغسب يا عرك يمتك كخدنا معرفي طبق طريق ويوم مثل ترابي وحد ادمنا نبرتي مثلنا أفكار المتقلنا